ኣልበርታ ባዕሉ ክውስን ብ19 ጥቅምቲ 2026 ሪፈረንደም ወይ ድማ ህዝባዊ ውሳነ ከነካይድ ኢና። እቶም ቀንዲ ሕቶታት ከኣ እዞም ዝስዕቡ እዮም። ክቡራት ተዓዘብቲ መደብ ቤኒ ሚድያ፣ ሎሚ ኣብ ካናዳ ብፍላይ ድማ ኣብ ክፍለ ሃገር ኣልበርታ ዓቢ ናይ ፖለቲካዊ ምንቅስቓስ ይረአ ኣሎ። ፕሪምየር ዳንኤል ስሚዝ ኣብ እቲ መንግስቲ ጃስቲን ትሩዶ ዘጽደቖ ክፉት ደገ ፖሊሲ ማለት ናይ ኢሚግሬሽን፣ ኦፐን ኢሚግሬሽን ፖሊሲ ዝበሃል ኣልበርታ ይሃስያ ከም ዘሎ ገሊጻ። ህዝቢ ኣልበርታ ባዕሉ ዝውስነሉ ሪፈረንደም ከኣ ኣዊጃ ኣላ። እዚ ውሳነ እዚ ካብ ቁጽጽር ወጻኢ ስለ ዝኾነ፣ ዋሕዚ ናይ ስደተኛታት ንምግዳብ፣ ቀዳምነት ዜጋታት ቀወምቲ ተቐማጦን እዞም እቲ ፐርማነንት ሬዚደንትስ ዝበሃሉ ንዕኦም ንኽወሃብ፣ ከምኡ እውን ቀወምቲ ተቐማጦ ዘይኮኑ ከም በዓል ቴምፖራሪ ሬዚደንትስ፣ እዞም ንስራሕ ኢሎም ንካናዳ ዝመጹ ማለት እዩ፣ ከም ቴምፖራሪ ሬዚደንት ኮይኖም ኣብ ዝተፈላለየ ጽፍሕታት ዝነጥፉ ዘለዉ፣ ኣብ ናይ ሕክምና ይኹን ከምኡ እውን ኣብ ካልእ ናይ ፈርስት ኤይድ ዓይነት ስራሓት ወይ ድማ ሄልዝ ኬር ዝነጥፉ ዘለዉ ቴምፖራሪ ሬዚደንትስ፣ ንዕኦም ዝወሃብ ኣገልግሎት ናይ ጥዕናን ናይ ትምህርትን ክፍሊት ክኸፍሉ ዝሓትት ከም ምዃኑ ማለት እዩ። እዚ ንመጻኢ ብዙሓት ስደተኛታት ተቐማጦን ዝጸሉ እዋናዊ መደረ ፕሪምየር ዳንኤል ስሚዝ ቃል ብቓል ኣዳልየልኩም ስለ ዘለኹ ከምዚ ዝስዕብ እዩ እሞ፣ ሰናይ ምክትታል። ፕሪምየር ኣልበርታ ዳንኤል ስሚዝ ብዛዕባ ሪፈረንደም ኢሚግሬሽን ዘስምዓቶ መደረ ንብዙሓት ኣዛራቢ ኣርእስቲ ኮይኑ ኣሎ። ንሳ ኣብ መእተዊኣ፣ ሰላም ዶ ደሓን ዶ ሓዲርኩም ብምባል፣ ክቡራት ተቐማጦ ኣልበርታ፣ ሓድሽ ባጀት ኣብ ዝቐርበሉ ዘሎ እዋን ዝቀያየር ዘሎ ጂኦ ፖለቲካዊ ኩነታት ብመሰረት ምግባር፣ መንግስትና ነዞም ብድሆታት እዚኦም ብኸመይ ክሰግሮም ከም ዝሓሰበን ብኸመይ ኣልበርታ ብልጽግናኣ ክቕጽል ከም እትኽእልን ንምርግጋጽ ሎሚ ምሳኹም ኣለኹ። ካብቲ ዝሕግዘኩም ብስራት መጀመርታ ቀዳመይቲ ኢለ ሰሪዓ ዘለኹ ቁጠባ ኣልበርታ እንደገና ይብልጽግን ይዓብን ኣሎ። ኣብ ዳርጋ ኩሉ ቁጠባዊ ዓውድታት ከም ዕቤት ስራሕ፣ ወፍሪ፣ ውጽኢት ሃገር ከም GDP፣ ደሞዝ ንመላእ ሃገር ንመርሕ ኣለና። እዚ ኣብ ኩሉ ፕሮቪንሳት ዝካየድ ጸብጻባት ማለት እዩ። ኣልበርታ እቲ ዝሓሸ ዓይነት ደሞዝ ዘለዋ ክፍለ ሃገር እያ፣ ፕሮቪንስ ማለት እዩ። ምስ ኦታዋ ዝተገብረ ስምምዕ ጸዓት፣ እቲ ኣብ ምፍራይ ዘይቲ፣ ጋዝ ዝነበረ ገደብ፣ ጽኑዕ ሕጊ ዝሓዞ ናይ ኔት ዚሮ ዝበሃል ፕሮግራም ዝሓለፈ ፕራይም ሚኒስተር ማርክ ካርኒ ምስ ፕሪምየር ዳንኤል ስሚዝ ኣብ ዝገበሮ ርክብ፣ ነዚ ናይ ኔት ዚሮ ዝበሃል ሓሳብ ዳርጋ፣ ኦኬ፣ ኣልበርታ ብዝተኻእለ ዝሓሸ ወይ ሞር ነዳዲ ንኸተፍሪ ተሰማሚዖም። ስለዚ ኣወጊዶሞ ኣለዉ። እዚ ዓመት እዚ ጥራይ ቁጠባና ንኽዓቢ ገይርዎ ኣሎ። እንተኾነ ግን ክንፈትሖ ዘለና ከቢድ ብድሆ ዕብየት ናይ ባጀት ኣለና። ፕሪምየር ኣብ ዝኾንኩሉ እዋን ዋጋ ኦይል 90 ዶላር ነይሩ። እዚ መጀመርታ ዳንኤል ስሚዝ ክትምረጽ ከላ ማለት እዩ። እዚ ድማ 12 ቢልዮን ዶላር ተረፍ ባጀት ኣምጺኡልና። ሕጂ ግን ዋጋ ኦይል ናብ 60 ዶላር ወሪዱ ኣሎ። ብጣዕሚ ጎዲሉ። ነፍሲ ወከፍ 1 ዶላር ንምንካይ ዋጋ ኦይል ንኣልበርታ 750 ሚልዮን ዶላር ክሳራ ኣምጺኡላ ኣሎ። በዚ ምኽንያት ከኣ ኣብ ዝነበረና ትርፊ ኣብ ጉድለት ባጀት ማለት ደፈሲት ኣቲና ኣለና። ዓቢ ክሳራ እዩ ንኣልበርታ እዚ። ናብዚ ኣዛራቢ ጉዳይ ኮይኑ ዘሎ ብድሆታት ኢሚግሬሽን ክመጽእ፣ ብኣንጻር እቲ ምንካይ ዋጋ ኦይል ቁጠባና ግን ገና ሰሓቢ ስለ ዝኾነ ብዙሓት ሰባት ናብ ኣልበርታ ይውሕዙ ኣለዉ። በዚ ኣጋጣሚ እንተሪኢኹም ዝበዝሑ ሰባት ካብ ዝተፈላለያ ፕሮቪንሳት ናበይ ይግዕዙ እንተሪኢኹም ንኣልበርታ እዩ። እዚ ኸኣ ዝሓሸ ናይ ስራሕ ዕድል ኣለዋ ስለ ትበሃል ማለት እዩ። ቀደም ፖሊሲታት ኢሚግሬሽን ካናዳ ቁጽጽር ዝግበረሉ ምስ ዓቕሚ ክፍለ ሃገር ዝተመጣጠነ እዩ ነይሩ። መብዛሕትኦም ዝመጹ ሰባት ድማ ክኢላታት ቀጥታ ናብ ስራሕ ይኣትዉ ነይሮም። ሕጂ ግን እቲ ጃስቲን ትሩዶ ዝተኸተሎ ዘይተሓስበሉ ክፉት ደገ ማለት ኦፐን ቦርደር ፖሊሲ ዝበሃል ዘምጽኦ ሽግራት ሓደ ኣብ ጥዕና፣ ኣብ ትምህርቲ፣ ኣብ ማሕበራዊ ኣገልግሎታትን ዓቢ ጸቕጢ ፈጢሩ ኣሎ። ኣብ ዝሓለፈ 5 ዓመት ጥራይ ቁጽሪ ተቐማጦ ኣልበርታ ብ600,000 ወሲኹ ኣሎ። ልዕሊ ፍርቂ ሚልዮን ወሲኹ ኣሎ። እዚ ማለት ኣብ ሓጺር እዋን ፍርቂ ህዝቢ ካልጋሪ ወይ ኤድመንተን ከም ምውሳኽ ጌርኩም ረኣይዎ። ኣብያተ ትምህርቲ ብክፍልታት ህጹጽ ረድኤትን ሰባት ብጣዕሚ ተጨኒቖም ኣለዉ። እንተ ደኣ ተዓዚብኩም ኣብዚ ቀረባ እዋን ኣብ ኣልበርታ ዘጋጠመ ሕማቕ ዜና ሰሚዕኩም ኣለኹም። ንሱ ኸኣ ሓደ ሰብኣይ ንሕክምና ኢሉ ምስ ከደ ኣብ ሕክምና ክጽበ ጥራይ ኣብ ኢመርጀንሲ ከሎ ህይወቱ ሓሊፋ። ማዕረ ክንደይ ፕሬሸር ከም ዘለዎም ኣብ ሄልዝ ኬር ከረዳእኩም ኢለ እየ። በዚ ምኽንያት መንግስትና ነዚ ንምፍታሕ ሰለስተ ዝተፈላለዩ ስትራተጂካውያት ኣዳልዩ ኣሎ። ሓደ ናይ መጻኢ ወለዶ ዝኸውን ሄሪቴጅ ፋንድ ዝበሃል ክሳብ 2050 ናብ 250 ቢልዮን ዶላር ክብ ንምባል ንሰርሕ ኣለና። ካልኣይ ድማ ክሳብ 2035 ዓመተ ምህረት ዝኸውን ምፍራይ ኦይል ነዳዲ ብዕጽፊ ክውስኽ ኣታዊታትና ከነዕቢ እውን ኢና። ብዛዕባ መደብ ሪፈረንደም ኣልበርታ ኣብ ካናዳ ክትፍለ ድያ ኣይኮነትን ዝብል ሕቶ ግን እቲ ቀንዲ ናብዚ መደብ ኣምፂእኩም ዘሎ መደብ ስለ ዝኾነ ሎሚ ኣስፍሕ ኣቢለ ክገልፀልኩም እየ። ኣብ ሓፂር እዋን ኣብ ማሕበራዊ ኣገልግሎት ይኹን ዝኾነ ምንካይ ኣይክንገብር ኢና። ኣብ ክንድኡ ዘድሊ ወፃኢታት ቢሮክራሲ ከነወግድ ኣለና። ዝዓበየ ስጉምቲ ግን እቲ ፖሊሲ ኢሚግሬሽን እዩ። ስለዚ ህዝቢ ኣልበርታ ባዕሉ ክውስን ብ19 ጥቅምቲ 2026 ሪፈረንደም ወይ ድማ ህዝባዊ ውሳነ ከነካይድ ኢና። እቶም ቀንዲ ሕቶታት ከዓ እዞም ዝስዕቡ እዮም። እዚኣ ጽን ኢልኩም ስምዑ፣ ምኽንያቱ ኣብ ቀጻሊ ንስኻትኩም እውን ኣብዚ ጉዳይ እዚ ናትኩም ተሳትፎ ክህሉ ስለ ዝኽእል። ቀዳመይቲ፣ ኣልበርታ ኣብ ኢሚግሬሽን ዝለዓለ ቁጽጽር ክህልዋ ትድግፉ ዶ? ብፍላይ ናይ ቁጠባ ክኢላታት ቀዳምነት ምሃብ። ኣገልግሎት ጥዕና ትምህርትን ንዜጋታት ካናዳን ቀወምቲ ተቐማጦን ጥራይ ክኸውን ትድግፉ ዶ? እዚ እቲ ፐርማነንት ሬዚደንት ዝበሃል እዩ። ስለዚ እቲ ንቕድሚ ሕጂ ንቴምፖራሪ ሬዚደንት ዝወሃብ ዝነበረ፣ ብዝኾነ ይኹን ምኽንያት ኣብ ካናዳ እንተ ደኣ ኣቲኻ ብሕክምንኦም ከም ቴምፖራሪ ሬዚደንት ዋላ ኾንካ እቲ ሄልዝ ኬር ነፃ እዩ። ስለዚ ንፐርማነንት ሬዚደንት ጥራይ ክኸውን ዶ? ቀወምቲ ተቐማጦ ዘይኮኑ ሰባት ማሕበራዊ ሓገዝ ቅድሚ ምርካቦም ን12 ኣዋርሕ ኣብ ኣልበርታ ክነብሩ ይግደዱ። ከቢድ እዩ። ቀወምቲ ተቐማጦ ዘይኮኑ ሰባት ንምርጫ ንምስታፍ መረጋገፂ ዜግነት፣ ፓስፖርት ወይ ድማ ምስክር ልደት ክሓትት ትድግፉ ዶ? እዚኣ እኮ ግድን ፓስፖርት ዝሓዝካ ወይ ሲቲዘን ክትከውን ኣለካ። ሶ ብልክዕ እዛ ናይ ምርጫ ጉዳይ ኣብ ምርጫ ንምስታፍ መረጋገፂ ዜግነት፣ ፓስፖርት ወይ ድማ ምስክር ወረቐት ልደት ክሓቱ ትድግፉ ዶ ትብል ሕቶ እያ። ብተወሳኺ ግን ኣልበርታ ኣብ ውሽጢ ሕብረት ካናዳ ዘለዋ ቅዋማዊ መሰል ንምሕላው ብዛዕባ እዚ ኢሚግሬሽን ዝበሃል ዘሎ መደብ ሒዘልኩም ክመጽእ እየ። ኣዝዩ ኣካታዓይ ኣርእስቲ ተላዒሉ ኣሎ። ፈደራል መንግስቲ ኣብ ጉዳይ ክፍለ ሃገራት ኢዱ ንኸይእቱ ዝግድብ ሕግታት ክወፅእ ሕቶታት ክቐርቡ እዮም። ዳትስ ዋይ ከዓ እዚ ቀንዲ ጉዳይ ሪፈረንደም ዝለዓል ዘሎ ብሰንኪ እቲ ምትእትታው ፈደራል ጋቨርንመንት ኣብ ፕሮቪንሻል ዝገብሮ ናይ ፈደራል መንግስቲ ነዘን ክፍለ ሃገራት ከም በዓል ኣልበርታ፣ ሰስካችወን፣ ሞኒቶባ ዝገብሮ ምትእትታዋት ብጣዕሚ ተቃውሞ ኣለዋ። ብቐንዲ ብቐንዱ ከዓ ኢኳላይዜሽን ዝበሃል ኣሎ ኣብ ካናዳ። እዚ ከዓ ሓንቲ ኣልበርታ ንኩለን እተን ዘየፍርያ ዝበሃላ ሃገራት ከም በዓል ኪቤክ ዝተፈለየ ባጀት ትህበን ማለት እዩ፣ ኢኳላይዝ ትገብረን። ብዛዕባኡ ሰፊሕ ኣርእስቲ ኣልዒለ ኣብ ቀጻሊ ከምጽኣልኩም እየ። ንሎሚ ግን ጀስት ከም ኢኳላይዜሽን ከም ኣርእስቲ ጥራይ ተንኪፈዮ ክሓልፍ እየ። ኣብ መወዳእታ ኣብ ውሳኔ ህዝቢ ኣልበርታ ሙሉእ እምነት ከም ዘለዋ ኣረጋጊጻ። እዚ ሪፈረንደም እዚ ንመጻኢ ወለዶና ዝጠቅም ቁጠባ ውሳኔ ከነብጽሓሉ ዝሕግዝ እዩ። ክፍለ ሃገርና ሓያልን ናጻን ኮይና ክትቅጽል እዩ መደበይ። ስለቲ ዝሃብኩምኒ ዕድል የቐንየለይ። ደሓን ዋዕሉ ኢላ እቲ መደረኣ ኣዛዚማቶ ይብለኩም። እስኪ ነበርቲ ካናዳ፣ ሓንቲ ክሓተኩም ደልየ ዘለኹ ሕቶ፣ ኣልበርታ ኣብ ከም ኣባል ካናዳ ኮይና ክትፍለ ዶ ትጸንሕ ወይስ ክትፍለ ዶ ይሓይሽ ክትጸንሕ ዶ ይሓይሽ? እንታይ ርእይቶኹም? ትድግፍዎ ዶ ኣይትድግፍዎን? የስ ወይ ኢፋል ኢልኩም ኣብቲ ኮመንት ጸሓፉ። ኣብ ቀጻሊ እውን ዝመጽእ ካልእ ምዕባለታት ኣስፍሕ ኣቢለ ክቐርበልኩም እየ። ኣይ ሆፕ እዚ መልእኽቲ እዚ ሓጺርን ጽፉፍን ኮይኑ ክርድኣኩም። ካልእ ብዛዕባ ካናዳ ዘጋጥም ዘሎ ኣገዳሲ ዝበሃል እውን ኣስዕብ ኣቢለ ከምጽኣልኩም እየ። ንሎሚ ግን ኣብዚኣ ተኣኽለና። ሕቶን ርእይቶን ክህልወኩም ስለ ዝኽእል፣ ሓደ ሰብስክራይብ ኣይትረስዑ። ካልኣይ ግን ኣብቲ ኮመንት ክትጽሕፉ ትኽእሉ ኢኹም። ብዛዕባኡ ሓደ መደብ ኣቕሪበ ከምጽኣልኩም እየ። ክሳብ ሽዑ ግን ደሓን ኩኑ። Them. On October 19th, 2026, we will hold a provincial referendum primarily focused on how Albertans want our government to deal with the issue of immigration, as well as steps we can take as a province to strengthen our constitutional and fiscal position within a united Canada. These were far and away the issues most strongly identified by Albertans during last year's Alberta Next panel, town halls, and online submissions. And in my view, it is time to act on them. The fact is, Alberta taxpayers can no longer be asked to continue to subsidize the entire country through equalization and federal transfers, permit the federal government to flood our borders with new arrivals, and then give free access to our most generous in the country social programs to anyone who moves here. This is not only grossly unfair to Alberta taxpayers, but also financially crippling and undercuts the quality of our healthcare, education, and other social services. The October 19th referendum will therefore include the following questions. Number one, do you support the government of Alberta taking increased control over immigration for the purpose of decreasing immigration to more sustainable levels, prioritizing economic migration, and ensuring Albertans have first priority to new employment opportunities? Number two, do you support the government of Alberta introducing a law mandating only Canadian citizens, permanent residents, and individuals with an Alberta-approved immigration status will be eligible for provincially funded programs such as health, education, and other social services? Number three, assuming that all citizens and permanent residents continue to qualify for social support programs as they do now, do you support the government of Alberta introducing a law requiring all individuals with a non-permanent legal immigration status to be resident in Alberta for at least 12 months before qualifying for any provincially funded social support programs? Number four, assuming that all citizens and permanent residents continue to qualify for public health care and education as they do now, do you support the government of Alberta charging a reasonable fee or premium to individuals with a non-permanent immigration status living in Alberta for their and their families' use of the health care and education systems? Number five, do you support the government of Alberta introducing a law requiring individuals to provide proof of citizenship, such as a passport, birth certificate, or citizenship card, to be eligible to vote in a provincial election? To strengthen Alberta's constitutional and fiscal position within a united Canada, we will also be asking you the following questions on the referendum ballot. Do you support the government of Alberta proactively working with other willing provinces to amend the Canadian Constitution in the following ways? A, have provincial governments and not the federal government select the justices appointed to provincial King's Bench and appeals courts. B, abolish the unelected federal Senate. C, allow provinces to opt out of federal programs intruding on provincial jurisdictions such as health, education, and social services without losing any of the associated federal funding for use in their own provincial social programs. D, better protect provincial rights from federal interference by giving a province's laws dealing with provincial or shared constitutional areas of jurisdiction priority over federal laws when in conflict with one another. I look forward to the debate on these critically important ideas and to receive your decision on the questions outlined so that our government can get to work on implementing an immigration policy that puts the needs of Albertans first, as well as constitutional reforms needed to make Alberta stronger and more sovereign within a united Canada. In closing, I want you to know how confident I am in the judgment of Albertans on these and other delicate issues. Although there are some politicians and commentators that fear direct democracy, such as referendums, I do not. I trust the judgment of Albertans. I know that as a province, we will thoughtfully ponder, debate, and ultimately come to a wise decision on these questions that will benefit our families and our fellow Albertans for generations, just as we've always done. May our beautiful province forever remain strong and free. Thank you and good night.